ስነ ጽሑፍ ሩስያ ኣብ ዝጥቀሰሉ ግዜ ብቐንዱ ከም ኣቦ ናይቲ ስነ ጽሑፍ ዝጥቀስ ፑሽኪን ክሳብ ሕጂ ዓብዪ ኣድናቖት ዝወሃቦ ናይ ሩስያ ኣላይ ስነ ጽሑፍ እዩ። ንብዙሓት ድሕሪኡ ዝመፁ ጸሓፍቲ ሩስያ ማለት ከም በዓል ዶስቶየቭስኪ፣ ቶልስቶይ፣ ቸኮቭን ካልኦት ውርያት ሩሳውያን ዝጸለዎ ምዃኑ ይንገረሉ። እዚ ብኣፍሪቃውነት ዝኮርዕ በዓል ዓብዪ ዝና ስነ ጥበባዊ ካብ ግዚኡ ሓሊፉ ንብዙሓት ናይ ዘመንና ተመራመርትን ጸሓፍትን ኣቓልቦ ሲሒብ ኣሎ። በዚ ድማ ብዛዕባ ፑሽኪን ሓንሳብ ዝጋራጨው ካልእ ግዜ ከዓ ዝመሳሰሉ ኣብ ገለ ድማ ዘማጉቱ ጽሑፋት ተጻሒፎም እዮም። በዚ መሰረት ነዚ መጽናዕቲ ዘካየደ ዶክተር ሰሎሞን ጸሓፊ ብቐዳምነት ናብ ታሪኽ ኣባ ሓጎታት ፑሽኪንን ናይቲ እዋንቲ ታሪኽ ኤርትራን እዩ ዝኣቱ። ኣብዚ ናይ ድሕረ ባይታ ምርምር ጸሓፊ ብቐዳምነት ናይ መበል 16 ክፍለ ዘመን ታሪኽን ኩነታትን ኤርትራ እንታይ መስል ከም ዝነበረ ኣብ ምትኳር ኣድሂቡ ይገልጽ። ንናይቲ እዋንቲ ታሪኽን ታሪኽ ኣባ ሓጎታት ፑሽኪን ዝኾኑ ኣብርሃም፣ ኢብራሂም ወይ ኣብርሃ ሃኒባልን ክጠምር ይርአ። መበል 16 ክፍለ ዘመን ኣብ ታሪኽ ኤርትራ ዓበይቲ ፍጻመታት ዝተቐልቀሉሉ እዋን እዩ ነይሩ። ገለ ካብኡ ዕዶት ፖርቱጋላውያን ብኣፍ ደገ ባሕሪ ኤርትራ ናብ ኣቤሲንያ ማለት ሰሜን ኤርትራን ሰሜንን ማእከልን ኢትዮጵያን ኣብ ፖለቲካዊ ህይወት ናይቲ ዞባ ምእታውን ወራር ኢማም ኣሕመድ ኢብን ኢብራሂም ኣልቃዚ ማለት መሐመድ ግራኝ ንህላወ ቱርካውያን ኣብ ገማግም ባሕርን ካልኦትን ዓበይቲ ፍጻመታትን ክጥቀሱ ይኽእሉ። ቀጺሉ መበል 16 ክፍለ ዘመን ኣብ 4 ዘመናት ክፈላለ ይርአ። ቀዳማይ ካብ 1557 ዝነበረ እዋን እዩ። ኣብዚ ግዜ እዚ ቱርካውያን ካብ ገማግም ባሕሪ ኤርትራ ተበጊሶም ንዱባሩባ ዝሓዘሉ እዋን እዩ ነይሩ። እንተኾነ እቲ መጥቃዕቶም ብባሕር ነጋሲ ይስሓቅ ተመኪቱ ተመሊሱ። ካልኣይ እዋን ድማ ካብ 1553 ክሳብ 1563 ዘሎ እዩ። ኣብዚ ብባሕር ነጋሲ ይስሓቅ ምስ ቱርካውያን ዝወገነሉ ግዜ። ሳልሳይ እዋን ከዓ ካብ 1563 ክሳብ 1578 ኮይኑ ወዝደ ምውር ዝተባሃለ መራሒ ቱርካውያንን ይስሓቅን ኣንጻር ንጉስ ኣቤሲንያ መልከ ሰጊድ ዝተዋገእሉ እንተኾነ ክልቲኦም ኣብ ትውግእ ተቐቲሎም ዱባርባ ኣብ ትሕቲ ኢትዮጵያ ዝወደቐትሉ እዋን እዩ ነይሩ። እቲ ናይ መወዳእታ ከዓ ካብ 1588 ክሳብ 89 ዝነበረ ግዜ እዩ። ወልደ እዙም ዝተባሃለ ኣማሓዳሪ ዱባሩባ ምስ ቱርካውያን ወጊኑ ንዱባሩባ ኣሕሊፉ ድሕሪ ምሃብ ኣብ ከባቢ መረብ ዝተዋግኣሉ እዩ። ኣብዚ እውን ቱርካውያን ኣይሰለጦምን። ናብ ገማገም ባሕሪ ድሕሪ ምምላሶም ከዓ ን300 ዓመታት ገዚኦም ንሕርጉጎን ከባቢኣን ድማ ብደቂ ዓዲ ሽማሙንቲ ማለት ብናይባት ገይሮም የመሓድርዋ ነይሮም። ብድሕሪኡ እንተኾነ ናይባትን ቱርካውያንን ንኸበሳገጾም ናይ ምድፋዕ ሓይሊ ፈተነታት ገይሮም እዮም። ታሪኽ ስድራ ቤት ኣብርሃም ማለት ኢብራሂም ፑሽኪን ድማ ካብዚ ዝፍለም። ብመሰረት ምርምር መንእሰይ ኣብርሃም ኢብራሂም ወይ ኣብርሃ ኣብ ከባቢ 1698 ዝተወልደ ወዲ ትሕት ዝበለ ስልጣን ዘለዎ ልዑል እዩ። እቲ ዝተወልደሉ ቦታ ድማ ሎጎ ዝበሃል ኮይኑ ኣብ ሰሜናዊ መረብ ሕጂ ኤርትራ ተደኲናትሉ ዘላ ቦታ ምዃን እዩ። እዚ ዝተጠቕሰ ቦታ ኣብ መለክዒታት ተመራመርቲ ኣብ ሓማስያን ኤርትራ ከም ዝኾነ ይዝጥቀስ። በቲ ሽዑ ግዜ ናይዚ ቦታ እዚ ኣማሓዳሪ ደገዝማቲ ሃብተ ስሉስ ናይ ፃዕፀጋይ ነይሩ እምበር ኣቦ ኣብርሃም ሃኒባል ኣዝዩ ሃብታም ዝነበረ ኮይኑ ካብ ብዙሓት ኣንስቲ 19 ቆልዑ ወሊዱ ነይሩ። ቱርካውያን ንኸበሳ እናደየቡ የካይድዎ ኣብ ዝነበሩ መጥቃዕቲ ንነፍሱን ሩሱን ክከላኸል ኣንጻር ቱርካውያን ተዋጊኡ እንተኾነ ብቱርካውያን ተሳዒሩ። ኣብቲ ግዜ እቲ ከዓ ኣብርሃም ወዱ ገለውን ከም ዝብሎ ብናይ ቤተ መንግስቲ ዓሳክር ተጨዊው ብቱርካውያን ተወሲዱ። ብመርከብ ድማ ቆንስጣንጢኖስ ኣትዩ። ኣብኡ ከም ጊላ ኮይኑ ኣብ ናይቲ ሱልጣን ኣገልግሎት ንኣስታት 1 ዓመት ድሕሪ ምስራሕ ጴጥሮስ ዓቢ መራሒ ናይ ሩስያ ብዝለኣኾ ጠለብ ብመንገዲ ኣምባሳደር ሩስያ ኣብ ቆንስጣንጢኖስ ገላዩ ካብቲ ሃገር ተመሪጾም ናብ ሩስያ ክለኣኹ ዝተገብረ ካብቶም ንቤተ መንግስቲ ሩስያ ዝሰርሑ ምሩጻት ገላዩ ድማ ኣብርሃም ሓደ ኮይኑ ተመሪጹ ናብ ቤተ መንግስቲ ሩስያ ተላከም። ኣብቲ መንግስቲ ከዓ ብንጉስ ጴጥሮስ ዓቢ ተፈትወ። ባዕሉ ብልግነት ሒዙ ድማ ኣብ ቤተ ክርስቲያን ኦርቶዶክስ ኣብ 1707 ኣጠሚቕዎ።
ስሙ ኸዓ ብስም ኣባሊግኡ ጴጥሮስ ኮይኑ መንእሰይ አብርሃም ግን ነቲ ስም ኣይተቐበሎን ስሙ አብርሃም ክኸውን ኣለዎ ኢሉ በዚ ኸዓ ብተመሳሳሊ ኢብራሂም ፖትሮቭ ማለት ጴጥሮስ በልዎ ኣብቲ መንግስቲ አብርሃም ብኽእለቱ ፍቱውና ኮነ መጺኡ ቀንዲ ተሓጋጋዝን ጸሓፍን ናይ ንጉስ ጴጥሮስ ዓብዪ ኮይኑ እናዓበየ ብዝኸደውን ነቲ ንጉስ እናሰነዮ ምስኡ ክኸይድ ጀሚሩ ኣብ 1716 ንጉስ ጴጥሮስ ዓብዪ ናብ ፈረንሳ ኣብ ዝገሸሉ እዋን ንአብርሃም ሒዝዎ ከደሞ ኣብ መወዳእታ ንጉስ ናብ ሃገሩ ክምለስ ከሎ መንእሰይ አብርሃም ግን ኣብ ፈረንሳ ተሪፉ ኣብ ወተሃደራዊ ኮሌጅ ኣትዩ ብዛዕባ ወተሃደራዊ ምህንድስና ኸጽንዕ ጀሚሩ እቲ ኤርትራዊ መንእሰይ ኣብ ፈረንሳ ወተሃደራዊ ሳይነስ ልዑል ፍልጠቱ ኣመስጊር እዩ ኣብኡ ምስ ፈረንሳውያን ወጊኑ ኣንጻር ስጳኛ ተዋጊዩ ብብርቱዕ ቆሲሉ ተማሪኹ እኳ እንተነበረ ደጊሙ ናብ ፈረንሳ ተመልሰ ኣብ ፈረንሳ ብሉጽ ናይ መንእሰይ ህይወት ከም ዘሕለፈ ይፍለጥ ብፍላይ ሊዮኖራ ምስ ዝተባህለት ልዕልቲ ኣብ ፈረንሳ ጽቡቕ ፍቕራዊ ህይወት ኣሕሊፍ እዩ ይኹን እምበር ናብ ሩስያ ግድን ክምለስ ስለ ዝነበሮ ኣብ 1725 ናብ ፒተርስበርግ ኣተወ በቲ ዝቐሰሞ ትምህርትን ውጽኢቱን ንጉስ ጴጥሮስ ዓብዪ ተሓጒሱ ነቲ ፍልጦቱ ድማ ንሰራዊት ሩስያ ኣብ ምምዕባል ተጠቒሙሉ ኤርትራዊ አብርሃም ኣብ ምላሹ ጽቡቕ ሥልጣን ክረኽበሉ ኣብ ዝጀመረሉ እዋን ድሕሪ 2 ዓመት ንጉስ ጴጥሮስ ብምማቱ ተጻብኦታት ከጋጥሞ ጀሚሩ ድሕሪ ሞት ንጉስ ጴጥሮስ ብዝመፁ መራሕቲ ውሳኔ መሰረትካ ድፋዕ ንምስራሕ ብዝብል ምኽኒት ናብ ዶብ ቻይናን ካዛኺስታንን ተላኢኹ ኣብኡውን ብኣዝዩ ውሑድ ደሞዝ ከቢድ መነባብሮ ኣሕሊፉ ኣብ 1730 ጓልኑ ንጉስ ጴጥሮስ ዓቢ ንግስቲ ኣና ኢቫኖቫ ናብ ስልጣን ስለ ዝደየበት ካብቲ ዝነበሮ ስደት ተጸዊዑ ኣብ ወተሃደራዊ ምህንድስና ብናይ ካፒተን ማዕረግ ሰርሕ ጀሚሩ ካብቲ ግዜቲ ኢዶክስያን ዝተባህለት ጓል ግሪኻዊ ካፒተን ተመሪዑ እኳ እንተነበረ እንተኾነ ነዊሕ ከይጸንሐ ብፍትሕ ተዛዚም እዩ ብድሕሪኡ ክሪስትን ሸርበርግ ምስ ዝተባህለት መበቆላ ጀርመን ዝኾነት ጓል ተፋቒሩ 11 ቆልዑ ወሊዱ ኣብቲ ግዜቲ ኸዓ ናብ ዞባ ባልቲክ ከይዱ ወተሃደራዊ ድፋዕ ናይ ምስራሕ ሓድሽ ዕማም ዝተዋህቦ ብዘይካዚ አብርሃም ትምህርቲ ምህንድስናን ቁጽርን ንመንእሰያት ሩሳውያን ልኡላት ይህብ ነበረ በዚ ድማ ኤርትራዊ አብርሃም በቲ እዋንቲ ኣብ ሩስያ ብኣጽዋርን ወተሃደራዊ ድፋዕን ካብ ዝተምሃሩ ውሕዳት ሊቃውንቲ ሓደ ኮይኑ ነይሩ ኣብ 1735 አብርሃም ኣብ ልዕሊ ስሙ ሃኒባል ዝብል ብምውሳኽ አብርሃም ፖትሮቭ ሃኒባል ተባሂሉ አብርሃም ሃኒባል እምበኣር በብእዋኑ ኣብ ወተሃደራዊ መዳይ ሹመት ኣብ ልዕሊ ሹመት እናወሰኸ ብምኻድ ኣብ 1752 አብርሃም ሃኒባል ናይ ሜጀር ጀነራል ማዕርግ ተዋሂብዎ ናይ ሩስያ ወተሃደራዊ ምህንድስና ሓላፊ ኮነ ብልዑል ፍልጦትን ዓቕሙን ድማ ሰርሐ እቲ ንሱ ኣብ ከባቢ ባሕሪ ባልቲክ ዝሃነጾ ድፋዕ ሩስያ ኣብ ካልኣይ ኩናት ዓለም ንሩስያ ካብ ወራር ጀርመን ንምክልኻል ኣስተዋጽኦ ገይሩ ኣብ መጠረሽታ ኣብ 1762 ጥሮታ ወፂኡ ንተወሳኺ 20 ዓመታት ኣብ ኣፍሪቃ ንዘሕለፎ ህይወት እናዘከረ ብሰላም ሓሊፍዎን 14 ግንቦት 1781 ከዓ ኣብ ኣስታት 83 ወይ 84 ዓመቱ ዓሪፉ ቀጺሉ ዶክተር ሰሎሞን ገብረ ጌርግስ ብዛዕባ ወለዶ ኤርትራዊ አብርሃም ሃኒባል እዩ ዝገልጽ ክልተ ካብ ደቂ ሜጀር ጀነራል አብርሃም ኣሰር ኣቦኦም ስዒቦም ውርያት ወተሃደራውያን መራሕቲ ነይሮም ቀዳማይ ኢቫን ሃኒባል ኣብ ሓይሊ ባሕሪ ሩስያ ውሩይን ክኢላ መራሕን ነይሩ ካልኣዩ ኦሲፓ ሃኒባል እውን ኣብ ሓይሊ ባሕሪ ሩስያ ናይ ኣጽዋር ክኢላይ ነይሩ እዚ ካልኣይ ወዲ ግን ዝያዳ ኣብ ባሓጎ ናይ ኣሌክሳንደር ፑሽኪን ከም ምዃኑ እዩ ዝፍለጥ ኦሲባ ናደዝዳ ትበሃል መንእሰይ ነይራቶ ንሳ ፑሽኪን ዝበሃል መንእሰይ ተመርዕያ ንኣሌክሳንደር ወሊዳ ኣሌክሳንደር ፑሽኪን ድማ እቲ ኣብ ፈለማ ናይ ጽሑፍ እዚ ዝተዘርበሉ መስራቲ ስነ ጽሑፍ ሩስያ ኣብ ስነ ጽሑፍ ዓለም ድማ ካብቶም ረዚን ስም ዘለዎም ስነ ጥበባውያን እዮም ኣሌክሳንደር ፑሽኪን ዝወለዶ ብስም ኣቦኡ ኣሌክሳንደር ዝተባህለ ወዱ ኣብ ሰራዊት ሩስያ ዓብዪ ዝና ዝነበሮን ኣብ 1908 ናይ ካቫለሪ ጀነራል ኮይኑ ማዕረግ ክረክብ ዝበቕዕን እዩ ወለዶ ኣሌክሳንደር ፑሽኪን ክሳብ ግዜና እውን ኣለዉ ሓደ ካብኦም ወደሙ ንልኡል ፊሊፕ መስፍን ናይ ኢንደርበርግ ዝነበረ ማለት ናይዛ ሕጂ ዘላ ንግስቲ ብሪጣንያ ኤልሳቤት በዓል ቤታ ዝነበረ እዩ ካልኡን
ሓደ ካብ ወለዶታት ፑሽኪን ኣብዚ እዋን እዚ ኣብ ከተማ ፒተርስበርግ ኣሰልጣኒ ኩዕሶ እግሪ ኮይኑ ይሰርሕ ኣሎ። ኣመዛዘመ ናይዚ ምርምራዊ ጽሑፍ ዶክተር ሰሎሞን ብዛዕባ መበቆል ኣብርሃም ሃኒባል ወይ እውን ብተዘዋዋሪ ኣሌክሳንደር ፑሽኪን ዝጥቀሱ ኣባህላታት ኣምፂኡ ብጭብጢ ይነጽጎም ወይ ድማ ይድግፎም። ኣብርሃም ሃኒባል መበቆሊ ኢትዮጵያዊው ንዝብል ኣብ መዛግብቱ ሩስያ ኣብርሃም ኣቤሲንያዊ መበቆል ከም ዘለዎ እዩ ዝግለጽ። ወለዶ ሃኒባል እንተላይ ኣሌክሳንደር ፑሽኪን ይቕበልዎ እዮም። ኣቤሲንያ ብዙሕ እዋን ነዛ ናይ ሎሚ ኢትዮጵያ ጥራይ ገይሮም ብዙሓት ስለ ዝቖጽርዋን ናይ ሎሚ ኤርትራ ንገለ ግዜ ብሰሜናዊ ኢትዮጵያ ይመሓደር ብምንባሩን ህዝቢ ኤርትራ ወይ ክፋል ናይዚ ህዝቢ እዚ ንልዕሊ ሓደ ዘመን ኣቤሲንያውያን ተባሂሉ ይስመ ምንባሩን ነቲ ነገር ይሓላልኾ እዩ። ዶክተር ሰሎሞን ቀጺሉ ኣብርሃም ሃኒባል ኢትዮጵያዊ ከም ዝነበረ ወይ ካብ ኢትዮጵያ ናብ ኤርትራ ከም ዝመጸ ዝኾነ ይኹን መርትዖ ከም ዘየለ ይሕብር። ኣመዛዘሚ ጽሑፍ ዶክተር ሰሎሞን ኤርትራዊ ኣብርሃም ሃኒባልን ውሩይ ስነ ጥበባዊ ኣሌክሳንደር ፑሽኪንን ብልክዕ ኣበየናይ ቦታ ናይ ኤርትራዩ መበቆሎም ንምፍላጥ ተወሳኺ ናይ ዲኤንኤን ካልእ ሳይነሳዊ ምርምራት ምግባር ግድነታዊ ምዃኑ ብምሕባር ምርምራዊ ጽሑፍ ይዓጽም። ዝኸበርኩም ተኸታተልትና ንሎሚ ዝበልናዮ ትሕዝቶ ዝሰማዕኩም ወይ ነይሩ። በዚ ነቕርበልኩም ዘለና መደባት ዓጊይኩም ክትኮኑ ሙሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመለሰኩም ጸጽብቑ ንምነየልኩም።